السلام عليكم ورحمة الله وبركاته. صلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እናበልና፣ ናይ ሎመዓልቲ መደብና ሩቅያ ሸርዕያ ኣብ ትሕቲ ዝብል መደብ ሒዝናልኩም ቀሪብና ዘለና። ምሳና ሕጂ ኣቡ ሓኒፋ ኣሎ፣ ከምቲ ልሙድ ማለት እዩ። ናይ ሎመዓልቲ ፍልይ ዘብሎ፣ ቁሩብ ካብቲ ናይ ጉዳያት ናይ ስሕር ገለ ወፂና ብዛዕባ ኣቡ ሓኒፋ ክንዛረብ ኢና ማለት እዩ። ኣቡ ሓኒፋ ከመይ ገይሩ ጀሚሩ፣ ከመይ ገይሩ ኣብዚ በፂሑ ዝብል ማለት እዩ። ታሪክ ህይወቱ ብሕፅር ዝበለ ነጊሩ፣ ድሓር ናብቲ ቀንዲ ክንኣቱ ኢና ማለት እዩ። السلام عليكم ورحمة الله وبركاته ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته። ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ የቕርበሎም። الله يسلمك. جزاكم الله خير። ናይዚ ተካይድዎ ዘለኹም ዝተፈላለየ ዕዮታት፣ رب العالمين سبحانه وتعالى ኣብቲ ትደልዮን ናብቲ እትምነይዎ ይብፅሓዮ رب العالمين إن شاء الله። آمين، آمين. بارك الله فيك. جزاك الله خيرا ኣቡ ሓኒፋ። ክሳብ ሕጂ ነዊሕ ከድና ብዛዕባ ብፍላይ ድማ ሩቅያ ሸርዕያ፣ ብዙሓት ሰባት ተጠቒሞም፣ ብዙሓት ሓቲቶም፣ መልስታት እውን ረኺቦም ማለት እዩ። እንሻኣላህ እውን ብቐጻልነት ነዚ ጉዳይ እዚ ክንሕዞ ብዙሓት እዮም ዝላበዉ፣ ብዙሕ ከዓ ይከታተሎ እዩ። ናይ ሎመዓልቲ ፍልይ ዘብሎ ኣቡ ሓኒፋ፣ ምናልባት ካብቲ ልሙድ ዝኾነ ብዛዕባ ዝሓለፈ ግዜ ንሓቶ ዝነበርና ገዲፍና ናይ ሎሚ ናባኻ ክንውጃህ ኢና ማለት እዩ። ኣቡ ሓኒፋ ከመይ ገይሩ ጀሚሮ፣ ከመይ ገይሩ ናብዚ ናይ ሩቅያ ጉዳይ ኣትዩ ዝብል፣ ምናልባት ከም ተመክሮ ብዙሓት ሰባት እውን ናታቶም ተመክሮ ክህልዎም ይኽእሉ፣ ግን እንሻኣላህ ካብዚ ተመክሮ ዓብዪ ትምህርቲ ክረኽቡ ንትምነይ ማለት እዩ። ኣቡ ሓኒፋ፣ ምናልባት ቅድሚ ከመይ ኢልካ ጀሚርካ ክንብል ሲ መን እዩ ኣቡ ሓኒፋ ክንብል ይሓይሽ መስለኒ። ካብቲ መጀመርያ ክንጅምር እሞ ባዕልኻ እስኪ ንገረና፣ ኣፋልጠና። بارك الله فيك ኣደምሶን። طبعا መብዛሕትኡ ሰብ ብኣቡ ሓኒፋ፣ ኣቡ ሓኒፋ ይፈልጠኒ ማለት እዩ። ተማሃራይ እንከለኹ ሓደ ፓኪስታኒ ነይሩ፣ يعني ሼኽ ፍቅህ ሓነፊ፣ ብጣዕሚ ዓሚቕ ፍልጠት ዘለዎ፣ خريج ኣዝሃር፣ ካብ ኣዝሃር ተመረቐ እዩ ሼኽ እዚ። ሓንቲ መዓልቲ ንካታዕ ነርና ብሓንቲ ጉዳይ። ጠሚትኒ ገለ ኢልኒ፣ "እስኻ ኩሉ ግዜ ብኣቡ ሓኒፈ ተዘክረኒ" ኢልኒ። ሕጂ እቶም ምሳና ዝነበሩ ደረሳ خلاص ካብኣ ሒዞማ ማለት እዩ፣ ኣቡ ሓኒፈ፣ ኣቡ ሓኒፈ። እዚኣ ገና ከይተመርዓኹ ከለኹ ንእሽተይ እንታይ ዝበሃል እዩ ነይረ ሽዑ ማለት እዩ። ካብኣ ተበጊሳ እዛ ሽም እዚኣ ለጊባትኒ ማለት እዩ። ዳሕራይ ምስ ተመርዓኹ፣ طبعا ኣቦ ኣርባዕተ ቆልዑት እየ። ማሻኣላህ። ቆልዑት ኣይኮኑን፣ ሕጂ ዓበይቲ እዮም። ማሻኣላህ። እቲ ዝነኣሰ ወዲ 20፣ ኣልሓምዱሊላህ። ማሻኣላህ። ኣለና? እዋ፣ እዋ፣ ትፈደል። ተቆሪፃ ፀኒሓ፣ ግን ፅቡቅ ኣላ ሕጂ። ኣልሓምዱሊላህ። ምስ ተመርዓኹ በቃ ዱዓ ገብር ንረብ العالمين፣ ያ ረብ العالمين፣ እቲ ቀዳማይ ውላድ ሲ ጓል ትኹን። ጓል ኮይናስ خلاص ሓኒፋ ክብላ ሞኒ፣ ዳሕራይ እዛ ሽም خلاص መሰረት ዘለዋ ንክትከውን። فالحمد لله رب العالمين سبحانه وتعالى እቲ ቀዳማይ ውላድ ጓል ሂቡኒ ማለት እዩ። ብጣዕሚ፣ ብጣዕሚ ተሓጒሰ። ብኡ እዩ እታ ጓለይ ሓኒፋ ስለ ትበሃል ኣቡ ሓኒፋ እዚኣ ሕጂ ብሰንኪኣ ኮይና ማለት እዩ። ሽመይ ኣደም ዓብደላ ዑመር። ኣብ ኣስመራ ተወሊደ፣ ኣብ ስዑድያ ዓብየ ማለት እዩ። ካብኡ ናብዚ ዓዲ ንዓዲ እንግሊዝ ምስ ተሳገርኩ ብዛ ዓዲ ዳርጋ 32 ዓመት ገይረ ማለት እዩ። ነዊሕ ኮይኑ መብዛሕትኡ ዕድመይ ኣብዚ ኣሕሊፈዮ ማለት እዩ። ኣብቲ ፈለማ ዝመፃእኩሉ ናብዚ ዓዲ ትምህርቲ እንዳተማሃርኩ ከለኹ ነይሩ ማዕሃድ እስላሚ። ኣብቲ ማዕሃድ እስላሚ ራእዮሞ ኣብ ዓዲ እንግሊዝ ግን እዚ ናይቶም ኣሕናፍ እዞም ፓኪስታኒን ገለ ኣለዎም ኣብዚ ብጣዕሚ ተገዳስነት ማዕሃድ ኣለዎም። ጠብዓ እቲ ፍቅህ ሓንበሊ ኣብ ስዑድያ እንከለና ስብሓን ተማሃርናዮ ብዙሕ ነይሩ ማለት እዩ። ግን ኣብ ልዕሊኡ እቲ ተፈላለየ ዘሎ መዛህብ ገለ ክመሃር ድሌት ነይሩኒ ሽዑ ማለት እዩ። ነዞም ኣሕናፍ ምስ ረኸብክዎም ካብኣቶም ዝበልፅ ነዚ መዛህብ እዚ ዘብለኒ ዝምህረኒ የለን ኢለ ካላስ ናብኣቶም ኣቢለ ማለት እዩ ተፀጊዐ። ኣልሓምዱሊላህ በቲ ናይ ሸሪዓ ካብኡ ተቢለ ማለት እዩ ተመሪቀ። ግን እዚ ጠጠው ዘይብል ጉዕዞ እዩ ናይ ትምህርቲ። ከምቲ ዝብሎ ዝነበረ ኢማም ኣሕመድ ብን ሓንበል ናሕኑ ቀውሙን መዓል ምሕበረት ኢለ ልመቅበራ። ንሕና ኣስላም እቲ ናይ ትምህርቲ መደብ ኣብ ሂወትና ሲ መጨረስታ ዘይብሉ ንሕናን እዛ ሚዳድ ናይ እንታይ ዝበሃል ሲ ካብ እስኳላ ክሳብ ቀብሪ እያ ትስዕበና ብል ነይሩ ማለት እዩ። ፈልሓምዱሊላህ እዚ ብዛዕባ ናይቲ ናይ ሸርዓዊ ኣስተምህሮ። ልዕሊኡ ጠብዓን ቁሩብ ትለይ ኣፋፉነት ነይረን ናይ ሩቅያ ገለ ዳሕራይ ምስቲ መፅሓፍቲ ዘንብቦ ዝነበርኩ ምስቶም ኣብ ከምዚታት ዝኣመሰለ ተመክሮ ዘለዎም ሰባት ንትምህርቲ ኢለ ኣነ ወሲደዮ ኣብቲ ፈለማ ማለት እዩ ኣደምሶን። ለኣኑ ናተይ ዝነበረ ሓሳባት ሲ ኣብ ናይ ሳይኮሎጂ ክሳብ ዶክተሬት እንታይ ዝበሃል ክመሃር ገለ ድሌት ነይሩኒ ማለት እዩ። ግን እዚ ናይ ሩቅያ እቱ ምስ በልክዎ ንፈለማ ምሻለካ ናይ ኣሕዋት ሓደ ሓውና ሰበይቱ ተፀሊእዋ ደጋጊምና ንቐርኣላ ነርና። ስብሓን ተመሲሉላ ማለት እዩ ብረቢ ልዓለሚን ስብሓን ወተዓላ ሓውያ። ካብዚኣ ጀሚራ ላስ እታ ሽም ተዘውቲራ ማለት እዩ። ኣቡ ሓኒፋ ኣሎ፣ ኣቡ ሓኒፋ ኣሎ። ማዕረ ሰብ ካብ ኦሮባ፣ ካብ ካናዳ፣ ካብ ኣሜሪካ መፁና ነይሮም ማለት እዩ። እዚ ተመሊሰ ናበይ እየ ዝብለካ ዘለኹ ማለት እዩ። ዳርጋ 95 ገለ ኣቢሉ ማለት እዩ። 94፣ 95። ካብኡ ዕንቅፋት ኮይነኒ ንዓይ ብሓቂ እዚ ናይ ሩቅያ፣ ለኣኑ ሰብ ኣብ ዝኸድኩ በቃ በዛ ነገር እዚኣ ተገዲሶም ንሳቶም ስለ ተሸገሩ ገለ ሓዎም ረኺቦም ድማ ኣብዚ ናይ ሩቅያ ቁሩብ ትለይ ተመክሮን ኣፋፍኖትን ዘለዎ ገለ ፍልጠት ዘሎ በቃ እዛ ነገር እዚኣ ኣብ ዝኸድኩ ዓዲ ቀይረ ወይ ድማ ከተማ ቀይረ ካብ ለንደን ናብ ኖቲንግሃም ከይደ፣ ካብ ኖቲንግሃም ናብ በርሚንግሃም፣ ካብ በርሚንግሃም ናብ ሌስተር፣ ከምኡ እንዳበልኩ እዚ ዓዲ እንግሊዝ ዝፈልጡ ጠብዓን እንታይ ዝበሃል የብልዎ ማለት እዩ። ጠይብ ይሃድም ግን ደኣ ኸኒ ኣበይ ከም ዘለኹ ሰብ ይፈልጥ ማለት እዩ። እዚ ብናይ ትምህርቲ ክቕፅል ገለ ኢለ እንታይ ዝበሃል ኣብቲ ናይ ዩኒቨርሲቲ ገደምታት ምስ ኣተኹ ግን ሰብ ክፈልጦ እንከሎ ኣበይ ኣለኹ ኣነ ገለ ኸላስ እንዳበለ በቲ ሽግርዎም ዘሎ በቃ ሰዓት 1 ናይ ለይቲ፣ ሰዓት 2፣ ሰዓት 3 ማዕፆኻ ክኳሕኳሕ እንከሎሲ ካብቶም ካልኦት ሓካይም ዘለዎ ገለመታት ዝያዳ ተደላይ ትኸውን ማለት እዩ ኣብ ከምዚታት። ንኸምኡ እየ እዛ ነገር እዚኣ ወላ ክፈልጥዋ እቶም ኣሕዋተይ ብጣዕሚ እየ ደሊ፣ ኣሕዋተይን ኣሓተይን። ግን ደኣ ኸኒ ማዕረ ኣብ ከምዚ ዝኣመሰለ እንታይ ዝበሃል ጉዳይ ዘብፅሓካ ክኸውን የብሉን። ለኣኑ ካብ ኩሉ እዩ ዝዕንቅፈካ። ኢላ ካልእ ነገራት ገዲፍካ ነዛ ነገር እዚኣ ሒዝካ ጠይብ ስራሕካ ክትገብራ ኣለካ ማለት እዩ። ለይትን መዓልትን ምሽ ስራሕ ከም ስራሕ ግን ደኣ ኸኒ ማለት ሲ ብኣ ከም ትካበብ ክትፈልጥ ኣለካ እዩ ዝብሎም ነቶም ኣሕዋተይ ማለት እዩ። ከምዚ ናይ ምሻለካ ምስቲ ካልእ ስራሕ ገለመታት ዝገብሮ ዘለኹ እዚ ንሰብ ክጠቅም ኢለስ ሩቅያ ክገብር ገለመታት እንድሕር ኢሉ ሓደ ሰብ ኻላስ ካይተፈለጦ ኣብ እንታይ ዝበሃል ይኣቱ ማለት እዩ። ኣብ ሓደ ዓብዪ ስራሕ ክኣቱ እዩ ማለት እዩ። ኻላስ ኣብ ዓብዪ ስራሕን ኣብ ዓብዪ ጉዳይን ክኣቱ እዩ ማለት እዩ። እዚኣ ካብዚ እዩ ተጀሚሩ። ካብኡ ኻላስ ምስ ሰብ በሉኒ እቶም ሰባት፣ ሓንቲ ሕካያ ኣደምሶን ሓጅ ከይድና ማለት እዩ። ሓጅ ከይደ ኣብኡ እንከለኹ ኢማም ናይ መስጊድ እየ ነይረ ማለት እዩ። ኣብዚ ኩሉ ንሓጅ ከይድና ማለት እዩ። ካብ ሓጅ ተመሊሰ ንፅባሒቱ እንታይ ዝበሃል ይኸይድ ማለት እዩ፣ ናብቲ መስጊድ ይኸይድ ማለት እዩ። ተኸድኩስ ዳርጋ ክንደይ መክብለካ ዳርጋ 80 90 ዝኾኑ ሰባት ተሰሪዖም ኣብቲ ኣፍ ደገ ናይ መስጊድ ዝፀንሑ ማለት እዩ። እንታይ ደኣ ኣለዎም እዚኦም? ናይ ግድን እዚኣቶም ሰዓት 10 ናይ ንግሆ ናይ ግድን እዞም ሰባት እዚኣቶም ጀናዛ ገለመታት ክህልዎም ኣለዉ። ጠይብ ንኸምኡ እዮም እምበር እንታይ ደኣ እዚ? ጠይብ ወሶማሊ እዮም ነይሮም። ሕጂ ኣትየ ጠይብ ሰላም ዓለይኩም ኢለዮም ኣትየ ናብ መስጊድ። ድሕሪ ሰዓት ገለመታት ትኸውን ወፅየ ተረኣኹም እዞም ሰባት እዚኣቶም ኣብታ ቦታኦም። ፈሓቲተዮም እንታይ ትገብሩ ኣለኹም ገለመታት ኢሎምኒ። ወላሂ ኣብዚ ኣሎ ሸኽ ኣቡ ሓኒፋ ዝበሃል ገለመታት ሩቅያ ገብር ገለመታት ኢሎም። ንሳቶም ሕጂ ይፈልጡኒ ዋላ ኣነ ይፈልጦም። ተጠመትኩም 80 ሰባት ዝኾኑ ትፈልጥዎ ዲኹም ኢሎም። ላ ኣይንፈልጦን ኢና። ከመይ ጌርኩም ደኣ ፈሊጥኩም እዚኣኹም ዘሎ ኢሎም። ነፍቲ ናይ ሰሙናዊ ዘለዉ ናይ ሬድዮ ስፔክትሩም ትበሃል ኣላትና። ኩሎም እቶም ዝተፈላለዩ ዘለዉ ጃልያ ዝተፈላለዩ ዘለዉ ህዝብታት ጥቀሙላ ኣብ ዓዲ እንግሊዝ። ኣብቲ እዋን እቲ ብዙሕ ከምዚ ሳተላይት ገለመታት ኣይነበረን። እታ መብዛሕትኡ መዘናግዒት ዝነበረቶም ነዚኣቶም ሰባት እዚኣቶም እታ ናይ እንታይ ዝበሃል እያ ናይ እታ ራድዮ ማለት እያ። ሕጂ ብኣ ሓደ እንታይ ዝበሃል ኣቢሉ ሓቢርዎም ማለት እዩ። ያ ጀማዓት ልኸይር ተፀልኦ ተበሎ ገለመታት ገለ ኣቡ ሓኒፋ ዝበሃል ኣለዉ ኣብ ከምዚ እዩ በትኡ እዚ መስጊዱ ገለ ኢሎም። ሓጂ ዘሎ ድማ ካብ ሓጂ ምስ ተመለሰ ጠይብ ተኸድዎ ከምዚ ዝኣመሰለ ዓይነት ገለመታት ኢልዎ ማለት እዩ። እዞም እዚኣቶም በታ ሓበሬታ መፂኦም ማለት እዩ። ሕጂ ሰንቢደ ኣነ ስብሓን እቲ ቃል ናይ ሰብሲ ማዕረ ክንድዚ እንታይ እዩ ዝበሃል የብል ምሽ ኣለካ ኣሰር ኣለዎ። ተረኣኹዎም ኢለዮም ወላሂ ጀማዓት ልኸይር ኢላ በብተራ ክኾን ኣለዎ እምበረይ ኣነ ሓደ እየ። 70 80 90 ዝኾኑ ሰባት ብሓንቲ መዓልቲ ክርእየኩም ኣይክእልን እየ። ፈኸላስ ካብኣ እቲ ማዕፆ ምሽ ተኸፊቱ ተሰይሩ በል። ኣልሓምዱሊላህ። ማሻኣላህ። ጠይብ ኣቡ ሓኒፋ እስኪ ንድሕሪት ገለ ንመለስ ቁሩብ ኣብቲ ናይ መጀመርያ ብዛዕባ ሩቅያ ከተፅንዕ እንከለኻ እንታይ መፅሓፍቲ ተንብብ ነርካ? ብዝበለፀ ከዓኒ ብፍላይ ኣብዚ ናይ ሩቅያ መን እዩ ኣዕርዩ ተንቲኑ ገለ ክምስጠካ ዝኸኣለ መፅሓፍቲ? እቲ መፅሓፍቲ ጠብዓን ብጣዕሚ ብዙሕ እዩ። ብዙሕ ወይ ከዓ ሰባት እውን መሻይኽ መሰለን ሰባት እውን ከምኡ ዝገብሩ ዝነበሩ ካብቲ ሙማረሳ ብዛዕባ ናይ ሩቅያ ዝገብሩ ዝነበሩ እውን ሰባት ኣብ ንዓኻ ሞር ተኣሽሙ ዝገበረካ ብዝበለፀ ዝሰሓበካ ሰብ መን ነይሩ? ባረከላሁ ፊክ እንሻላ ተዓላ። ጠብዓን ኣሎ ሓደ ኡስታዝ ናተይ ሼኸይ በሎ ኣብዚ ንነዊሕ ካብኡ ተጠቐምኩ። እዚ ሓደ ካብቶም ደረሳ ናይ ሼክ ኣልኣልባኒ ዝነበረ ማለት እዩ። ዓብዪ ክቡር ሰብ ካብ ዒራቅ እዩ። ብዙሓት ሰባት ኣይፈልጥዎን እዮም። ዋላ ብዓዲ እንግሊዝ ዘለዉ መዓኑ ብዚ ዓዲ እዩ ዝቕመጥ ንሱ። ጣልብ ኣልዓራድ ይበሃል። እዚ ሼክ እዚ ማሻኣላህ ተባረከላህ ብጣዕሚ ብዙሕ ተጠቒመ ካብኡ ማለት እዩ። ኣብቲ ፈለማ ካብኡ እዛ መደብ እዚኣ ከመይ ገይረ ወሲደያ መስለካ ኣደምሶን? ጠብዓን ሓቲተ መሻይኽ ገለ ኣነ እንታይ ዝበሃል ኣብቲ ፈለማ ነዚ ኣይደለኽዎን እየ ነይረ። ኣብ ሓሳባተይ ኣየእተኽዎን። ኣነስ ካልእ ክመሃር እንዳበልኩ እንከለኹስ እዚ ነገር እዚስ ብጣዕሚ ኣጥሊቑ ሒዙኒ ኣብቲ እንታይ ዝበሃል ገለ። ሕጂ እቶም መሻይኽ እንታይ የዘክሩኒ ማለት እቲ ሓዲስ ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ ኩሉን ሙየሰሩን ሊማ ኹሊቀ ለሁ። ረብል ዓለሚን ስብሓነ ወተዓላ ንኩሉ ወዲ ሰብ ነናቱ ሓደ ነገር ስብሓንላህ ክፍፅማ ዝደለዩ እቲ መገዲ ናይዛ ነገር እዚኣ ረብል ዓለሚን ስብሓን ወተዓላ ይሰህለሉ። ፈኢሎምኒ ከምዚ ካብ ኮነ ንስኻ እቲ ሒዝካዮ ዘለካ ፅፊፍካ ሓዞ፣ ናተይ ኢልካ ካላስ እቲ ናይ ካልእ ዘሎ ነገራት ዋላ እንድሕር ደኣ ዓቂፉካ ኣቢሉካ ሲ ጠይብ ጉድለት ክስምዓካ ይብሉን። ኣኑ ንስኻ ኣንተ ዓለ ፈቅር፣ ንስኻ ብዓብይ ዲፋዕ ኢኻ ዘለኻ። ጠይብ እቶም ብቁርኣንን ብሱናን ዝፍውሱ ሰባት እንድሕር ደኣ ውሒዶም ኩሉ ግዜ እቲ ሰብ በቲ ዝሸግሮ ዘሎ ኩነታት ናብ መን ክወድቕ እዩ ማለት እዩ? ናብቶም ኣህሊ ደጀል፣ እቶም ሙሻዕዊዚን፣ እቶም ደጃሊን፣ እቶም ስሕሪ ወዲ ስሕሪ ዝገብሩ፣ እቶም ጠንቆልቲ፣ ናብዚኣቶም ክኸይድ እቲ ሰብ ኩሉ ግዜ። ፈንሕና ነዚ ክነቃልሎ ናይ ግድን ንዑ ክትቃወሞ ምእንታን ክንድኡ ወይ ካብኡ ዝዓበየ መተካእታ ክተምፅኣሉ ኣለካ ማለት እዩ። በቲ ሓደ ሸነኽ ፈካላስ ናተይ ኢለ ሒዘያ ማለት እዩ። ኣብዚ ጀሚሩ እቲ ናተይ መፅናዕቲ ነዚ ነገር እዚ ፅቡቅ ገይረ ክሕዞ ክብል ብዙሕ መፃሕፍቲ፣ ገርመካ ኣደምሶን፣ ብዙሕ ሙሓደራት ይህብ ነይረ። ብዙሕ ብዛዕባ ናይ ስድራ ቤት፣ ናይ ቆልዑት፣ ናይ ኣተዓባብያ ማለት እዩ፣ ናይ ኩነታት ናይ እስላም ኣብ ዓዲ ምዕራብ ገለ። ግን እቲ ተኸታተልነት ናይ ከምዚታት ብዙሕ ሰብ ኣይረክብን ነይሩ ማለት ወይ ድማ ብዙሕ ዝግደሰሉ። ናይ ጅን፣ ናይ ስሕሪ፣ ናይ ዓይን ሙሓደራ ገለ እንድሕር ደኣ መዲብና ትሪኦ እቲ ሰብ ክንድዚ ይበሃል። ፈግሪም እዩ ዝብለካ እቲ ናይ ገይብ ዘሎ ገለሲ ብጣዕሚ ነቲ ሰብ ዝስሕቦ ናይ ዝኾነ በቲ ገይብ ዘሎ ማለት እዩ። ከምዚ ናይ ብዝያዳ ድማ ብዚ ናይ ጅን ሸይጣን ገለ ክትብሎም እንከለኻ ዝያዳ ክፈልጡ ደልዩቶም እቶም ሰባት። በዚ ዝኣክል እቲ መፃሕፍቲ ብዛዕባ ናይዛ ጉዳይ እዚኣ ንበሎ ናይ ዓይኒ፣ ናይ ስሕሪ፣ ናይ ጅን ገለ ዘሎ ብመክተባት ግሪም እዩ ዝብለካ። ከም ኣብዛ ጉዳይ እዚኣ ተፃሓፈ መፃሕፍቲ ከማን ክንድኡ ከማን ኣይትረክብን ኣብ ዝተፈላለየ ኣርእስትታት ንበሎ ሕጂ። ጠይብ ፈበዚ ዝኣክል ጠብዓን ኣነ ኻላስ ኮለል ክብል ጀሚረ። ግብፂ እገይሽ ምስቶም መሻይኽ ኣብ ከምዚታት ተፈለጡ ሰባት ወይ ድማ ይመላለስ ማለት እዩ። ብከምዚ ዝተፈለጡ ሰባት ገለ ካብ ተመክሮ ናቶም ክወስድ፣ ከምኡ ድማ እቲ መፃሕፍቲ ክእክብ ናይዚ ጉዳይ እዚ ንጆርደን ንዓዲ ሱርያ ብዙሕ ይመላለስ። ምስ ብዙሓት ትራኸብ ነርካ ማለት? ምስ ብዙሓት ትራኸብ ነይረ። በቲ ሓደ ሸነኽ ድማ እቲ ናይ መፃሕፍቲ እቲ ናይ እንታይ ዝበሃል ድማ ሓደ ነገር ረብል ዓለሚን ዘመስግኖ ምንባብ ገለ ስብሓንላ ስለ ዝፈቱ ጠቒሙኒ ማለት እዩ። ለኣኑ ስብሪ ድልዮ ነዚ ጉዳይ እዚ ኣፃሪኻ ክትሕዞ ክተብሎ ስብሓንላ ስብሪ ድልየካ፣ ክተፅንዕ፣ ክተንብብ፣ ክትሓትት፣ ክትመሃር። ከምኡ ድማ ተማሂርካዮ ዘለካ ቁኑዕ ድዩ ቁኑዕ ኣይኮነን ድማ ገሊፅካ ምስቶም ካልኦት ተመክሮ ዘለዎም ብክልተ ሸነኽ በቲ ናይ ዕልሚ ይኹን ወይ ድማ ናይ ተመክሮ ናይ ተግባራዊ ተመክሮ ዘለዎም እዚታት ኩሉ ፅንዓት የድልየካ። ጠይብ ኣብቲ ኣብ ሰባት ከ ከመይ ነይሩ ማለት? ምናልባት እዚ ሸክ ዝበልካዮ ምናልባት ንዓኻ እንተ ኣሽሙ ገይርካ ኸውን ኣጆኻ ገለ እናበለ ኣተባቢዕካ ኸውን፣ ግን ካልኦት ከኒ ካልኦት ከም ኣዕሩኽቲ ከም ካልኦ ቤተሰብ ገለ ዝኣምሰሉ ኣብቲ ግዜ እቲ ናታቶም ምትብባዕ ከ ነይሩ ዶ? ብኣንፃሩ ከ ነይሩ ዶ? ኣብ ሓኒፋ ኣብኡ ከለካ ብኣንፃሩ ክደፎ እዚ ጉዳይ እዚ ኣይትደሊን ኣብ ቤተሰብካ ከምዚ ከይትኸውን ገለ ዘፈራርሑ ሰባት ከኒ? ከምኡ ኣይነበረን ኣልሓምዱሊላህ። እንታይ ይመስለካ ኣብ ከምዚታት ጉዳያት እቲ ነቲጃ እዩ ዝዛረበልካ እምበረይ ናይ ሕጂ ንበሎ ኣነ ኣለኹ ገለመታት ናይ ዝበልካዮ ናይ ሰብ ኣይኮነን፣ ዋላ ናይ ዲዓያ ዝገበርካሉ ገለመታት ኣይኮነን፣ ዋላ ሬክላም ዝገበርካ ዋላ ፕሮፓጋንዳ ገለመታት ኣይኮነን። ግን ደኣ ኸኒ እንታይ ንብሎ መስለካ ብእንግሊዝኛ word of mouth። እቲ ሰብ ስብሓንላ ከምዚኣ ኮይንና ከምዚኣ ንክንድዚ ዝኸውን ተሸጊርና ነርና ብቁርኣን ኣልሓምዱሊላህ ተመሲላትልና ወይ ድማ ተቢሉ። መን ኣሎ ሞ ናይ ከምዚታት ዝኣመሰለ ተመክሮ ዘለዎ? ወላሂ ኩስቶ ዝበሃል ኣሎ ገለ። ኻላስ ኣነ ስብሓንላ ኣብቲ ፈለማ ዝጀመርናሉ ማለት እዩ። ዝገርመኒ ዝነበረ ስብሓንላ ከምዚ ናይ ኢጃዛ እቲ ናይ ኢጃዛ ሰይፍየ ዲና ንብሎ፣ እቲ ናይ ዓቢ ኢጃዛ ገለ ዘሎም ናይ ቆልዑት ኣብ እንታይ ዝበሃል ኣብ ዕረፍቲ ክኸውን ከሎ ናይ ምድረስ ዕረፍቲ ናይ ስኳላ ገለ ክኸውን ከሎ ናይ ትምህርቲ ዝመፁና ዝነበሩ ሰባት መብዛሕትኦም ካብ ኣውሮፓ፣ ካብ ካናዳ፣ ካብ ኣሜሪካ። እዛ ነገር እዚኣ ጠብዓን ብክልተ ወገን እየ ኣነ ዝሪኣ። ቅድም ቀዳድም ስብሓንላህ ማዕረ እቲ ሰብሲ ተፀጊሙ ተሸጊሩ ዘሎስ ማዕረ ክንድዚ ዝኣመሰለ ጉዕዞ ነይሮምና ካብ ስብሓንላህ ካብቲ ክንደይ ክመብለካ ዳርጋ 18 ሰዓት 20 ሰዓት መገሻ። طيب ካብቲ ዝረሓቀ ሸነኽ ናይ ኣሜሪካ ክመፁና እንከሎ ናብ እንታይ ዝበሃል ክልተ ዕረፍቲ ሰለስተ ዕረፍቲ እንዳዕረፉ ማለት እዩ። ኣብ ኣርፖርቶ ናብ ኣርፖርቶ ገለመታት ዳሕራይ ትብሎ ክንደይ ጌርኩም? ወላሂ 20 ሰዓት ዝኸውን ናይ መገሻ 18 ሰዓት ዝኸውን ከምኡ ድማ ካብ ካናዳ ገለ ናይ ኤውሮፓ ድማ ብዝያዳ። እዚ ነገር እዚ እንታይ ይህብኒ ማለት እዩ? ሰብ ተሸጊሩ ኣብ ከባቢኡ እንድሕር ደኣ ዝኣምኖም ቅድሚ ኩሉ ዝኣምኖም፣ ካልኣይ ድማ ዝጠቕምዎ ሰባት እንድሕር ደኣ ዘይረኸበ ኣብቲ ከባቢኡ ሲ ናይ ግድን ሰብ እዚ ፍዕለን ስብሓንላ ክንዲ ዝኣመሰለ መገሻ ገለመታት ካይደኸመ ይጓዓዝ ማለት እዩ። ብኣና ድማ ናይ ግድን እዚ ነገር እዚ ተቐባልነት ገለመታት ክህልዎ ኣለዎ። እታ ካልኣይቲ ነጥቢ ድማ እቲ ሰብ ክኣምነካ እንከሎ ሰብ ፅቡቕ ኣረኣእያ ገለ ክርእየካ እንከሎ እዚ ንባዕሉ መተባብዒ ማለት እዩ። እቲ ቀንዲ ንዓይ ዘተባብዐኒ ዝነበረ ሲ ኣክንዲ ቃል ናይ ሰብ እንታይ ይብሉ እንታይ ይብሉን እቲ ትሪኦ ዘለኻ መዓልቲ ኣይርከብ ኩሉን ከማን ንዑ ለኣኑ መዓልቲ መዓልቲ ንስኻ ስብሓንላህ ንሓንሳብ ኣደምሶን ሰዓት 9 ናይ ንግሆ ኣትየ ሰዓት ኣብቲ መክተብ ናትና ማለት እዩ ሰዓት 9 ናይ ንግሆ ኣትየ እቶም ቆልዑት ንስኳላ ሩድ ኣቢለዮም ኣቱ ማለት እዩ። ሰዓት 2 ሰዓት 3 ንሓንሳብ ፈጅሪ ሰጊድና ሰዓት 5 ንወፅእ ነርና ናይ ንግሆ። ፈገዛ ምለስ ኣነ ንክልተ ሰለስተ ሰዓት ጥራይ ክድቅስ ማለት እዩ። طيب ዳሕራይ ነቶም ከምኡ እቲ ሮቲን ናትና ኣብ መዓልቲ ዳርጋ ንሓንሳብ 30 30 35 40 ሰባት ትሪኦ ኣለዉ። ረኣዮ ንስኻ መዓልቲ መዓልቲ ክኸውን እንከሎ ሓንቲ መዓልቲ ኣብ ከምዚኣ ከብለካ ኣደምሶን ሰብ ምእንታን ሪጋ ክሕዝ ለኣኑ 30 ሰብ ክትርኢ እንከለካ ንስኻ ኣንጊሆም እንድሕር ደኣ መፂኦም 12 13 ሰዓት ኮፍ ኢሎም ኣለዉ ማለት እዮም ታርኦም ክፅበዩ እዞም ሰባት እዚኣቶም። ፈኣንጊሆም መፁ። طيب ሰዓት 7 ናይ ንግሆ ገለመታት ኣብቲ ኣፍ ደገ ተቢሎም ተሰሪዖም ኣለዉ። ሕጂ ኣብቲ ጥቓ መክተብ ናትና ናይቲ طبعا ኣብ ዓዲ እንግሊዝ እንታይ ኣለና ማለት እዩ ናይ ኩሉ እንታይ ዝበሃል ገዛውቲ ኣለዎም ከምዚ ንእሽተይ መንግስቲ ማለት እያ ናላ መንግስቲ ገለመታት ኣላ ማለት እዩ። በለድያ ገለ ሕጂ እቲ መራሒ ናይትና ዘሎ ከባቢ እታ ኦፊስ ናቱ ሓንሳብ ኣብ ሰሙን ምስ ሰብ ክራኸብ ጥርዓን ዘለዎ ሰብ ከቕርበሉ ገለመታት ዳርጋ ሰለስተ ኣርባዕተ እንታይ ዝበሃል እያ መዓፁ ርሓቐልካ እንታይ ዝበሃል እዚ ሰብኣይ እዚ ክመፅእ ክመፅእ ሰብ ተሰሪዑ ረኽቡ ክመፅእ ክመፅእ ሰብ ተሰሪዑ ብታ ኣፍ ደገ ገለመታት ዝፀንሑ እንታይ እዮም እዞም ሰባት እዚኣቶም ኣብዚኣ ዝስርዑ ዘለዉ ገለመታት ኢሉ ሓትት ማለት እዩ ኢሎሞ ወላሂ ሓደ ሸኽ ኣሎ ኣብዚኣ ንዑ ክርእይዎም ገለመታት ሸኽ ንሸኽ ስብሓን ኢሎምሲ እዚ ኩሉ መስርዕ መዓልቲ መዓልቲ ገለመታት ገለ ኢሎም ማለት እዩ። ኣነ ኻላስ ነዚ ሰብ እዚ እዛ መክተብ ናቱ ክዓፅወሉ እየ መን ኮን ይኸውን ገለመታት ኢሉ ብል ማለት እዩ። ሕጂ እቶም ኣብቲ እቶም ገዛውቲ እቶም ወይ ድማ እቶም ደካኪን ኣብቲ ጥቓና ገለመታት ዘለዎ ገለመታት ኢሎሞ፣ እዚ ሰብ እዚ ካብ ዝመፅእ ናብዚ እንታይ ዝበሃል እዚ ነዚ ሹቕ እዚ ኩሉ እንቀሳቂስዎ። ሰብ ካብታ መክተብ ናቱ ውፅእ ኢሎም ኣብዚኣ ቤት መግቢ ከይዶም በልዑ ይምስሑ፣ ኣብዚኣ ዘድልዮም ነገራት ይገዝኡ፣ ኣብዚ ሾፒንግ ናቶም ይገብሩን እግሪ መገዶም ገለመታት። ስለዚ ከመይ ጌርካ ደኣልካ ንስኻ እንታይ እዩ ዝበሃል ኢሎሞ ማለት እዩ። ኤኒወይ ሓንቲ መዓልቲ ኣብ ኣፍ ደገ ጠጠው ኢሎም ከለኹ ራኽበኒ ማለት እዩ። ንስኻ ዲኻ ገለመታት ሼክ ኢሎም ሰብ ዝመፁኻ ዘለዉ ገለመታት ኢልኒ ማለት እዩ። እወ ኢለዮ። ኸላስ ሰብኣይ ተቐይሩ 180 ደረጃ። ዝኾነ ነገር ዘድልየካ እንድሕር ኣሎ ኮይኑ ካብ ንሕናስ እንታይ ክንገብረልካ ንኽእል ኣብዚ ከባቢ እዚ? ጠይብ፣ ብታራና ኢለ ወላ ሓንቲ ገዛ ክራይ ትዓፅውለ እዩ ኒኹም ንስኻትኩም። እዚኣ ተዝሓፈ ኢለ ኸላስ። ብኸምኡ ኣልሓምዱሊላህ ሓታ ኣብቲ ናይ እንታይ ዝበሃል ከማን ከምዚ ናይ ረስሚ ያኒ ኦፊሻሊ ኣደምሶን ብዙሕ እንታይ ዝበሃል ምስቲ ከባቢና ዘለዎ ሆስፒታል፣ እዞም ናይ ሜንታል ሆስፒታል፣ እዞም ናይ ስነ ኣእምራዊ እንታይ ዝበሃል ሕማም ዘለዎም ገለመታት ዘለዎም ዘመልክት ንሓንሳብ እቶም ኣስላም ኣብ ውሽጡ እንከለዉ የእውዩ የብሉ፣ ኣነ ጅኒ ኣትዩኒ ዘሎ ስሕሪ እዩ እምፂኒ ናብ ዝንበረ ገለመታት ገለ። ሕጂ ኸላስ እንታይ ትደሊ? ሩቅያ። ኸላስ ሩቅያ ዝገብር ሰብ ኣምፅእሉ ገለመታት። ሕጂ በዚ ዝኣክል ኣልሓምዱሊላህ ሓተ ምስቲ ሆስፒታላት ገለ ዘለዎን ፅቡቅ ርክብ ኣለና ማለት እዩ። ኣብ ከምዚኢታት ከምዚ እናበልኩ እንከለኹ ግን እዚኣ ዓሪኻ ተትነግርና ፅቡቅ ነይሩ። ምስቲ ሆስፒታል ሕጂ ኣብቲ ውሽጢ ዘለዉ እቶም ምናልባት ስነ ኣእምሮ ፀገም ዘለዎም ንስኣቶም ብስነ ኣእምሮ ፀገም ኣብኡ ኮፍ ኢሎም ዘለዉ ማለት እዮም። ኣይተ ሕክምናዊ መንገዲ ስኒ ኣብኡ እዮም ዘለዉ ማለት እዩ። ሕጂ ብከምዚ ዓይነት ክሓውዩ እንከለዉ ወይ ከዓ ብናይ ቁርኣን ተቐሪእሎም ክሓውዩ እንከለዉ ምናልባት ምስቶም እቶም ደካትራ እንታይ ይብሉ ወይ ከዓ እቶም ኣብኡ ዘለዉ ሓለፍቲ ነቲ ጉዳይ ምስ ረኣዩ? ኣብዘን 30 ዓመት ዓብዪ ለውጢ ርእየ ኣብዚ ዓዲ። ዓብዪ ዓብዪ ለውጢ ርእየ ማለት እዩ። ጥብዓን ኣነ እንታይ ዝበሃል ኣብ ናይ ሳይኮሎጂ ተመሪቐ ኣደምሶን ያኒ ጠይብ፣ መዓኑ ድሌት ነይሩኒ ማስትሬት ክገብር ዶክተሬት ክገብር፣ ግን ኣይ ኸላስ ኣልሓምዱሊላህ ኣይኮነትን። ኣልሓምዱሊላህ ብሓደ ነገር ንህዝቢ ትጠቅምን ሰብ ትጠቅም እውን ሓደ ሰብ እቲ እዋኑ ክሕልፎስ ኣልሓምዱሊላህ። ኣብዘን 30 ዓመት ዓብዪ ለውጢ ርእየ ክብለካ ኣብቲ ፈለማ ሳይንስ ሳይንስ እዩ ማለት ሲ እንታይ ይብሉካ፣ ሳይንስ ዕውር እዩ፣ ዓይኒ የብሉን። ዓይኒ ያኒ ዓይኒ እዩ፣ ዓይኒ ናይ እምነት፣ ዓይኒ ናይ እንታይ ዝበሃል የብሉን። ሳይንስ ሓደ ተደምሮ ሓደ ክልተ ሳ ናቶም ማለት እዩ። ብካልእ ኣይኣምኑን እዮም፣ ንካልእ ነገራት ኣይቅበሉን እዮም። ይነፅግዎ ነይሮም ነዚ ነገራት እዚ። የለን ኣብዚ ዓዲ እዚ። ጠብዓን ዓዲ እንግሊዝ ብጣዕሚ እቲ ከም ሕጊ እንድሕር ኮይኑ እቲ ሕጊ ናቶም ኣይብልን እዩ፣ ከም ሕጊ ኣይፍቅድን እዩ። እዚ ናይ ሩቅያ እዚኢታት ኣይፍቅድን እዩ ከም ሕጊ። ኣብ ሃይማኖት እምነት ጌርካ ትገብሮ ነገራት። እወኒ፣ ለኣኑ እንታይ ይብሉካ እሳቶም፣ ለኣኑ እሳቶም ኣቢሎም እዮም ተሳቂዮም ኣብ ዝሓለፈ እዋን ኣደምሶም በዞም ስሕሪ ወዲ ስሕሪ ዝገብሩ ኣብ ኦሮባ ብምልኡ ማዕረ ክሳብ ቀረባ እዋን ማለት ሲ ክሳብ 1902፣ ክሳብ 1902 የብልዎም ነይሮም። ዳርጋ ኣብ ገለገለ ኦሮባ ናይ ዓዲ ኦሮባ የንድድዎም ወይ ድማ ይሓንቅዎም። ነቶም ስሕሪ ዝገብሩ። ነቶም ስሕሪ ዝገብሩ። ጠይብ፣ በዚ ሕጂ ንበሎ ሮማንያ፣ እዚ ሰርቢያ ገለ ኢልካ ኣብኣቶም ዘሎ ኣብ ካልእ ከማን የለን ናይ ከምዚኢታት። ስለ ተሳቀዩ ኣብ ኦሮባ ነዚ ነገር ሕጊ ኣውፂኦም ኣፅዲቆሞ። ጠይብ፣ ዊች ክራፍት ይበሃል ማለት እዩ። ዊች ክራፍት ያኒ እቲ ጥበብ ናይ እንታይ ዝበሃል ናይ ስሕሪ። ወቶም ነዚታት ዝገብሩ ድማ ዊች ክራፍት ዶክተር ብልዎም ማለት ሓደ ዶክተር ማለት ድማ ሓደ ጥበበኛ ወይ ድማ እንታይ ዝበሃል ዓሚቕ ፍልጠት ዘለዎ እምበረ ከም ሸሃዳ ኣይኮንና ንብሎ ዘለና ሕጂ ወይ ድማ ናይ ባጅላ ዘለዎ ወይ ድማ ናይ ሰርቲፊኬት ዘለዎ ኣይኮነን እቲ ዶክተር፣ ግን ከምኡ ኢሎም ፅውዕዎ ኣብዚኢታት ዝኣቱ። እዚ ነገር እዚ ጠብዓን ኣብዘን ዝሓለፋ ያኒ 30 ዓመት ሪላክስ ገይሮሞ እቲ ሕግታት ገለመታት ሲ ብጣዕሚ። ስለ ዝረኣዩ እቶም ደካትራ ብዙሓት መፁ የሸግርዎም። ያኒ ማለት ክፈልጦ ኣይክእሉን እዮም እቲ እንታይ ዝበሃል ናቱ እቲ ሕማም ናቱ። ፈብዚ እንታይ ይብዎም ማለት እዩ ኣደምሶን፣ ከምዚ ምሽ ኣለካ መደንዘዚ ዓይነት ናይ ኣፋውስ ገለ፣ ለኣኑ ጥርጥር ይብል ገለመታት፣ ብውሽጢ ያኒ ዘሸግሮ ዘሎ ወይ ድማ ዘሻቕሎ ዘሎ ገለመታት ዕረፍቲ ስእኖ ነዚ ሰብ እዚ። እሳቶም ኣታካ እንታይ ይህቦም ማለት እዩ፣ እዚ መራፍእ ዘሎ ወይ እንታይ ዝበሃል ዘሎ እዚኣ ዝግ ተብሎ ነቲ ሰብ ማለት እዩ። ኸላስ እንታይ ዝበሃል የብሉን፣ ያኒ ሞራል ናቱ ጥዋዕ ይብል ገለ፣ ኸላስ ከም እንታይ ዝበሃል ድንዙዝ ይኸውን ኩሉ ግዜ። የደንዝዝዎ፣ እዎ። የደንዝዝዎ ነቲ ሰብ እዚ። ነዚታት ወይ ድማ ኣብዚ ዘብፅሖም ጠብዓን እቲ ዘይፈለጥዎ ዓይነት ናይ ኩነታት ነዚ ሰብ ዘሸግሮ ዘሎ ሲ ኩሉ ጠይብ ተመራሚርና ንሕና ብዚ ንሕና ዘለና እዋን እዚ ናይ ዲፕሬሽን፣ እዚ ናይ ያኒ ጭንቂ ገለመታት ሓታ ደም ወሲዶም ያኒ ነቲ ደም ተመራሚሮም ክፈልጡ ይኽእሉ እዮም ኣብዚ ንሕና በፂሕናዮ ዘለና ደረጃ ማለት እዩ። ፈዚኣቶም ሰባት እዚኣቶም ሲ ኩሉ ዓይነት ናይ መርመራ ጌርናሎም ግን ንፈልጦ ነገር የለን። ብኸምኡ ኢና ንብል ኣብቲ ናይ ሩቅያ ኩሉ ግዜ እንድሕር ደኣ ንእስኻ ተጸሊኡካ ሓሚምካ ናብ ዶክተር ኬድካ እዞም ደካትራ እዚኣቶም ክፈልጥዎ ይከኣሉን እቲ ሕማም ናትካ። ጠይብ፣ እዚኣ እታ ዝዓበየት ምልክት ንዓኻ ናብ እንታይ ዝበሃል ንክትከይድ ማለት ናብ ሩቅያ ንክትከይድ። ንሳቶም ሲ እዚ ሕማም ከም ዘለካ ርእይዎ ኣለዉ። እቲ ናትካ ዘሎ ምልክታት ገለመታት ናይ ሕማም ይርእይዎ ኣለዉ፣ ግን ኣብኡ እንከለዉ ንሳቶም ኣይፈለጥዎን እቲ ሕማም ናትካ ክፈልጦ ኣይከኣሉን። ጠይብ፣ እዚ እንታይ ንብሎ ማለት እዩ? እዚኣ ሓንቲ ዓባይ ምልክት እያ። እዚኣ እቲ ናትካ ዘሎ ሕማም ገለስ ሙምኪን ከም ሕማም ኮይኑ ረኣይካ ህሉ ክኸውን፣ እቲ ናይ ቃንዛ ዘቐንዝወካ ዘሎ ሓደ ሓደ ነገራት ዝወፅእ ማለት እዩ ካብ ስውነትካ ንበሎ። እዚታት ኩሉ ክትሪኦ እንከለካ እስኻ ናይ ሕክምና መስለካ፣ ግን ኣኸን ሙምኪን እዚ ብካልእ ነገራት ክኸውን ይኽእል እዩ። ስለዚ ናብ ቁርኣን ናብ ሩቅያ ባዕልኻ ዲኻ ወይ ኣብቶም ኣሕዋትካ ዘሎ ኣብቲ ያኒ ኣብ መንጎ ስድራ ቤትኩም ቁርኣን ክቐርኡልካ ዝኽእሉ ኣብቲ ፈለማ፣ ካብኡ ካብ ኢድኩም ዝወፀ ነገር ኣሎ እንድሕር ኮይኑ ግን ሽዑ ናብቶም ተመክሮ ዘለዎም ትኸዱ ማለት እዩ። ግን እቲ ሩቅያ ፈለማ ኣብ ገዛኻ ትጅምሮ፣ ባዕልኻ ዲኻ ወይ ድማ እታ ሰበይቲ ንሰብኣያ ወይ ሰብኣይ ንሰበይቱ ወይ እታ ኣደ ንደቃ ወይ ድማ እቲ ኣቦ ነቶም ደቁ፣ ሓው ንሓፍቱ፣ ከምኡ እንዳበልካ ወይ ድማ ነቶም ኣዕሩኽትና ፅቡቕ ዝቐርኡ ቁርኣን ኣለዉ እንድሕር ኮይኖም ንዓ ሩቅያ ግበረለይ ገለ። ጠይብ፣ ኣይ እንድሕር ደኣ ያኒ ካብቲ ንሪኦ ንሕና ምልክታት ተወሳኺ ገለ እንድሕር ኮይኑ፣ ጠይብ፣ ሽዑ ናብ ተመክሮ ዘለዎ ንኸይድ ማለት እዩ። ፈእቲ ብናይ ሕክምና እንታይ ዝበሃል እንድያ ዘላ እታ ሕቶ፣ ክመፁና ጀሚሮም ወይ ድማ ምሳና እንታይ ዝበሃል ከምዚ ርክብ ለኣኒ ሪእዎ እቲ ነቲጃ ኣደምሶን ክንደይ ተሸገሩ ሰባት ክፈልጥዎ ዘይከኣሉ እቲ ሕማሞም ብሩቅያ ብቁርኣን፣ ያኒ እዞም ሰባት እዚኣቶም ያኒ ይሕሹ ወይ ድማ ይምሰለሎም ገለ ምስ ረኣይዎ እዚ ነገር እዚ ኢሎም ኸላስ ኣብ እዘን ዝሓለፋ ንበለን 10 ዓመት ገለ፣ ሓታ ኣይኮነን ዶስ ኣብ ናይ ያኒ ናይ ኣእምሮኣዊ ጭንቂ ወይ ገለ፣ ሓታ ኣብ ናይ ሕክምና እውን፣ ሓታ ኣብ ናይ ሕክምና ንሓንሳብ ዶክተር ተደጋጊሞም ወፅኦ ኣፋውስ ህቦም ዳርጋ እተን ኩላቲ ምርጫታት ዘለዎ ናይ ኣፋውስ ፈቲንዋን ኣይኮነትን ፈይብልዎም። ኣብዚ እንድሕር ኣለኩም ኣብቲ ናይትኩም ኮሚኒቲ ኣብቲ ናትኩም ሕብረተሰብ ኣለኹም እንድሕር ኮይኖም በቲ ናይ ሃይማኖትኩም ዝፍወሱ ናብኣቶም ኪድዎም ገለመታት ትብልዎም ማለት እዩ። ብዝያዳ ድማ ናባና ንሕና ከም እስላም። እወ፣ ማለት ክርስትያን እውን መፁኹም ነይሮም? መሊኦም። እስኪ ብዛዕባኦም ቁሩብ ተዛረበና። ምናልባት ናባኻ ዝመፁ ዝነበሩ ከም ክርስትያን ብፍላይ ኣብ ኣውሮፓ ስኒ፣ ኣብ ዓዲ እንግሊዝ ናይ ግድን እዮም። ስለዚ ከመይ ነይሩ እቲ ጉዳዮም እስኪ ንገረና። እቲ ሕካያታት ኣይውዳእን እዩ። ናይ 30 ዓመት ሕካያታት ዘለዎ ሰብ ብሓደ መዓልቲ ኣይውዳእን እዩ። ኣይውዳእን እዩ። ግን ሓንቲ ሕካያ ስለዚ ፓርት 2 ፓርት 3 ክንገብረልካ ኢና። ካልኣይ ክፋል ሳልሳይ ክፋል እናበለ። ኦኬ። ሕራይ። ኣሕዋተይ ኣብ ገዛ እዚኢታት ዝብለካ ዘለኹ ሎመዓልቲ ሰሚዖም ኣይፈልጡን እዮም። ኣይዛረበሉን። ደቀይ እቲ ብዓይኖም ዝረኣይዎ እንዳዓበዩ እንከለዉ ተዘይኮይኑ እምበር ካልእ እንታይ ዝበሃል ብዙሕ ኣይዛረብን እየ፣ ኣይውፅኦን እየ እዚኢታት። ግን እዚ ሕጂ ፅቡቅ እዩ ንዓና ንህዝቢ ማለት ሲ መን እዩ ተመክሮ ናትካ ናይ ግድን ፅቡቅ እዩ፣ ኣስተምህሮ ክህብ ስለ ዝኽእል እዩ ከዓ ንሕና በዚ መንገዲ መፂእናካ ማለት እዩ። ቅሬታ ምናልባት ነጋልፀካ ንህሉ ማለት እዩ። ሓንቲ መዓልቲ ሮመዳን እዩ ነይሩ ኣደምሶን፣ ሮመዳን ሓንቲ እወ ሮመዳን እዩ ነይሩ ኢልካ ነርካ እሞ ተቋሪፁ። እወ እወ። ኣብ ከረምቲ እዩ ነይሩ ማለት እዩ ረመዳን ኣብቲ እዋን እቲ። ዳርጋ መጨረስታ 90ታት ንበሎ ክረምቲ ነይሩ። ኢማም ኮይነ ይስግድ ኣብ ናይ ተራዊሕ። ኣነ ቁርኣን ብምሉእ ኣይሓፈዝኩን على فكرة يعني። ግን إن شاء الله تعالى يا رب العالمين، الله يسهل وييسر. ረመዳን ይስግድ ወዲእና ዳሕራይ ቀልጢፉ ስለ ዝነበረ እቲ ረመዳን ኣብቲ እዋን ወይ ድማ ቀልጢፋ ስለ እንታይ ዝበሃል ተዓርብ ዝነበረት ፀሓይ ኣለና፣ እቲ ለይቲ ነዊሕ እዩ ኣብ ከረምቲ። ፈደድሕሪ ተራዊሕ ተፈላለዩ ድሩስ ኣለና ማለት እዩ፣ ደርስ ናይ ተፍሲር። ፈኣታከ ወዲእና ተራዊሕ ደርስ ናይ ተፍሲር ጀሚሩ ማለት እዩ። ሓደ መፂኡ ከምዛ ተሻቐለ ብዛ ቅድመይ እንታይ ዝበሃል ሸበድበድ ይብል ኸይድ መፅእ ገለመታት። ዳሕራይ ኣይከኣለ መፂኡ ሕሾኽሾኽ ኢለኒ ኢልና ሓንቲ ሰበይቲ ኣላ ኣብ ደገ ትፅበየካ ኣላ፣ ያኒ ማይ ወቅዕ ኣሎ፣ ቅድሚ ተራዊሕ ምጅማርና እያ እዛ ሰበይቲ እዚኣ ጠጠው ኢላ ዘላ ገለመታት። ኣነ ሰንቢደ መን ደኣ ኣላ ገለመታት ኢለዮ፣ ርኢና ኣይንፈልጥ ኢና ገለመታት። ኸይድ ሓንቲ ካብ ጋና፣ ኦኬ፣ ጋና፣ ዓዲ ጋና እያ ነይራ ማለት እዩ። እንታይ ትገብሪ ኣለኺ ገለመታት፣ ኣነ ነቲ ሸኽ ክንራኸቦ ደልየ ገለመታት። طيب እንታይ ኣምፂኡኪ ኢላትኒ። ተፀሊኡኒ ቀንየስ፣ ኣነ ነርስ እየ ትሰርሕ ኣብ ሆስፒታል። ብጣዕሚ ተሸጊረ፣ ሓታ ኣብቲ ስራሐይ ከማን ምድንጋር ጀሚሩኒ። ኣፋውስ ናይዚኦም ነዚኦም ህቦ ገለመታት፣ ሓታ እዚኢታት ሲ ዳርጋ ኣነስ ካብ ስራሕ ክስጎግ እየ በፂሐ ዘለኹ ደረጃ። እሱ ይኮነ ንዓይ ግን ዘሸግረኒ ዘሎ እቲ ሕማመይ እዩ ንዓይ ዝሸግረኒ። ብድሕሪት መፂአ ድፋእ ከምዚ ሓደ ነገር ንዓይ ክዳውንተይ ዝቕንጥጠኒ ዘሎ፣ ብለይቲ ክድቅስ ኣይክእልን፣ ሳቕዩኒ ገለመታት። طبعا ጠሚተያ ኣነ ኣስላመተ ከምዘይኮነት ኣቢለ ተረዲእኒ እሞ طيب ኦኬ ናብ እንታይ ዝበሃል ዘይከድክ ደኣኒ ናብ ቤተክርስትያን ገለመታት ኢላትኒ። ዘይከድክዎ የብለይን። طيب خلاص ሕራይ ኢለያ ኢለያ ኣበይ ገዛኹም ኢላትኒ። በቃ ናብቲ እንታይ ዝበሃል ከእትዋ ኣይክእልን እየ ኢለያ خلاص ንገዛኹም ንኸይድ። ክልተ ሰለስተ ኣሕዋት ሒዘ ኸይድ ኣለኹ ማለት እዩ። እሳቶም ሕጂ طيب እስላመይቲ ኮነትን ገለ መፃሕፍቲ ናይ ዳዕዋ ገለመታት ምስኣቶም ተሰኪሞም ንኸይድ ማለት እዩ። ሕጂ እቱ ትብል ናብቲ ገዛ ሓወልቲ እዚ ናይ ማርያም ናይ የሱስ ናይ ገለመታት ፊለ እዚኢታት ኣይትሓዝለይ ደኣ እምበር ከም እስላማይ መጠን እዚኢታት ኣይክጠቕመናን እዩ ንዓና እንድሕር ሩቕያ ገለ ክትገብር እንድሕር ኮይና። እንታይ ደኣ ደሊኻ ኢላትኒ። ኣልጊስዮ ኣልጊስዮ ኢለያ። خلاص ናተይ ኢላ ሰበይቲ ነዚ ኩሉ እንታይ ዝበሃል ተልግሶ ማለት እዩ። ደቃ ፀዊዓቶም ደቂ 18 19 ኮኑ እቶም ደቃ ማለት እዮም። መፂኦም ሰንቢዶም ኣስላም ኣብ ገዝኦም ገለመታት። ዳሕራይ ማለት እዞም ኣስላም እዚኣቶም ኣልዕልዎ ነዚ ማርያም ገለመታት ዘሎ እዚኢታት ናይ እቲ ምስሊ ገለመታት ዘሎ ኣልዕልዎ ገለመታት ኢሎሞ ማለት እዩ። ኣልዕላቶ ሰበይቲ እቶም ኣቑዑት ተገሪሞም ኣልዕሎሞ እዚኢታት ኩሉ። طيب ፈሩቕያ ቅርኣላ ገለመታት ፈጥፈጥ ኢላ ሰበይቲ ሓደ ነገር ክዛረብ ጀሚሩ ማለት እዩ። ኣነ ከምዚ እየ ከምዚ እየ ክንዲ ዘለኒ ምስኣ ገለመታት። طيب فعلى العموم ክንወሓል ከይደሊን እየ። 4 ደቂቃ ተሪፋ ዘለዋ። خلاص إن شاء الله تعالى ብዘን 4 ደቂቃ ፈይደያ። ኦኬ طيب እዚ ምድጋም የድልዮ እዩ። ድሕሪ ሰሙን ገለ ዝኸውን إن شاء الله تعالى ክንምለስ ኢና። طيب ሩቕያ ካልኣይ ክንገብር ኢና ገለመታት ኢልያ ማለት እዩ። ሕራይ ኢላትኒ። እቶም ምሳይ ዝነበሩ እቲ መፃሕፍቲ ሂቦማ እዚአን በሊ ኣንብብየን ኢኺ ናይ እስልምና ገለመታት ኢሎማ ብትሕትና ንሳ ሕራይ ኢላ ተቐቢላቶ ማለት እዩ። ተመሊስና ድሕሪ ሰሙን ንኸውን እቲ ገዛ ፅሩይ ኣይመለሰቶን እቲ እንታይ ዝበሃል። ከምኡ ኢልና ኣብታ ሳልሰይቲ መዓልቲ ወይ ድማ እታ ሳልሰይቲ ድጋም طيب ሰበይቲ ድሓን ኮይና ማለት እዩ። خلاص الحمد لله ሓውያ። ድሕሪ 5 6 ዓመት ኸውን ሓደ ሓውና ተጸሊኦ ኣብታ ሆስፒታል እታ ንሳ ትሰርሓላ ማለት እዩ። ጠይብ ክዛየረላ ከይደ ሓንቲ እንታይ ዝበሃል ተኸዲና፣ ሕጃብ ተኸዲና፣ ልክዕ ከምኣ ንዓ ትመስል። ምሳይ ዝነበሩ ኢለዮም፣ ስብሓን እዛ ሰበይቲ እዚኣ ሲ ሓንቲ ነርስ ኣብዛ ሆስፒታል እዚኣ ትሰርሕ ዝነበረት ሲ ከምዚ ኢላ ከምዚ ኢላ ተሸጊራ ነይራ፣ ሩቕያ ጌርናላ ቅድሚ 6 ዓመት ክኸውን ገለመታት ንዓኣ ትመስል ገለመታት ኢለዮም። ይኸውን ገለመታት ኢሎምኒ ማለት እዩ። ሓላስ ኣፍቂዶምልና ነቲ ሓውና ክንኣትዎ። እቲ ምስ በልናዮ እሳ መፂኣ ማለት እዩ፣ ትሓቶ እንታይ ደሊኻ፣ እንታይ ዘድልየካ ኣሎ ገለመታት። ሕጂ ከይዳ እቲ ሓውና ሓሚሙ ዘሎ ኢለኒ፣ ሼክ ስብሓንላህ፣ ለውላ ላህ ثم እዛ ሰበይቲ እዚኣ፣ ኣላህ ስብሓን ወተዓላ ሰኺሩለይ እዛ ሰበይቲ እዚኣ። እዞም ደካትራ ኣብዚ ሆስፒታል መጥፍኡኒ ነይሮም። እዚኣ ፈውሰይ ከም ዝብሉኒ ዝነበሩ። እዛ ሰበይቲ እዚኣ ግን ዓጢቓ ናተይ ኢላሲ፣ ጠይብ፣ በቃ ተብለኒ፣ ትከናኸነኒ ገለመታት። ዘገርም ኢልኒ። ኦኬ፣ እዚኣ ንሳ እንታይ ዝበሃል እያ ነይራ? እንታይ እዮም ዝብሎ እዞም ሰበኽቲ ኣብ ቤተክርስትያን? እዎ፣ ሰበኽቲ። እዋኒ። እዞም ከምዞም ፓስተር ቀሺ፣ ፓስተር፣ ፓስተር እያ ነይራ። ንሳ ንባዕላ። ኦኬ፣ ኢልኒ፣ ስብሓንላህ፣ ኣስሊማ፣ እታ ናይ ሕካያ ናይ ከመይ ገይራ ኣስሊማ ድማ ሸኽ ኢልኒ፣ ሓንቲ መዓልቲ ስብሓን ተጸሊእዋ፣ ናይ ብዘይከደቶ የለን፣ ናብቶም ቀሻውሽቲ ዘለዉ፣ ናብቶም ዓበይቲ ከይዳ፣ ገለመታት። ንሳ እውን ባዕላ ተመክሮ ኣለዋ ናይ ከምዚታት፣ ግን ደኣ ኸኒ ኣይጠቐማን እዚ ኩሉ። ናብ ሓደ እስላማይ ከይዳ ሩቕያ ገይሩላ ኢልኒ ሰበብ ኮይና። ጠይብ፣ ካብኣ ሽዑ ኣስሊማ ብለኒ ማለት እዩ። ፈብዙሓት ክርስትያን ይኹኑ፣ ዝተፈላለዩ እዞም ሲኽ፣ እዞም ሂንዱ፣ ብዙሓት ፓኪስታን፣ እዋ። ላ፣ ላ፣ እዚኣቶም እኮ እዞም እንታይ ዝበሃል ግን እቶም ካልእ ሃይማኖት ዘለዎም፣ እዋ። ካልእ ሃይማኖት ዘለዎም ኣቡ ሓኒፋ፣ እዚ ኣይወዳእናን ኢና ዘለና፣ ካልኣይ ፓርት ክንገብረላ ኣለና ናይ ግድን። ምክንያቱ ብዙሕ ሕቶታት ኣለና ንሓተካ ማለት እዩ። ኣብሽር፣ ኢንሻኣላህ። ምክንያቱ ካብዚኣ ከነቋርፃ ሓየሽ ምእንታን ዝመፅእ ዘሎ ግዜ እውን ናብቲ ተመክሮታት ብሕልፊ ኣድላይ ዝኾነ ዓበይቲ ነገራት ዝረሳዕካዮ ክህሉ ይኽእል። ሕጂ ግን ኣዕሪኻ ከተምፃልና ምእንታን፣ እንድሕር ፍቓደኛ ኮንካ ማለት እዩ። እንድሕር ደኣ ጥቕሚ ኣለዎ ኮይኑ ነቲ ካልእ። እወ፣ እንሻኣላህ። ብጣዕሚ ይጥቀም ኣሎ። ይጠቕም ኣሎ። ባረከላ ፊክ፣ ጀዛከላ ኸይረን። ናይ ሎሚ መዓልቲ ዳርጋ ሰዓት ኣኺላ ኣላ። ዕፀው ብሉና ኣለዎ ማለት እዩ። ሽክረን፣ ባረከላ ፊክ ኣቡ ሓኒፋ። ኣላህ ይሕፈዝኩም ኢንሻኣላህ። ሓያከ ኣላህ። ኣላህ ይሰልመክ። ክቡራት ተኸታተልቲ፣ ናይ ሎም መዓልቲ በዚ ወዲእና ኣለና። ንዝመፅእ ዘሎ ሰሙን እውን ካልኣይ ክፋል ሒዝናልኩም ክንቀርብ ኢና። ክሳብ ሽዑ ግን ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።